እንጥቀመለና ይቃል ስውዳበታት ይብሉ ሓደ መንእሰይም ክትቆም መንእሰይ እዩ ደላይ ለውጥ ኢሎም ናይ መንእሰይ ናይ ለውጥ ድልየት ተጠቂሞም እቲ ናይ መንእሰይ ሓይልና ናይ ለውጥ ድልየት ተሸኪምዎም ከኣቱ ናብ ትግራይ እሞ መራሕቱ ክበልዕ መዋቅሩ ከፈርስ እሞ ነቲ መንእሰይ ናብ ስልጣን ከምፅዎ ግን ኣይኮነን ንኣብነት ባዕላት ኣደለይቲ ለውጥ ትብልስ ኣብቲ ማኒፌስቶኦም ዓረናሎ ባይቶና ባይዞይ ትክክለኛ ባይቶና ትግራይ ዝንሄ ኣይኮነን ክብረን በረ ሒዝዎ ዘሎ ኣዲስ ኣበባ ዘሎ ባይቶና እዩ ባይቶና ኣሎ ዓረና ኣሎ ሰብዓ እንደርታ ኣሎ ስምረት ኣሎ ይብሉ ኣርባዕቲኦም ቃል ብቃል ኣብቲ ማኒፌስቶ ይገልፅዎም ተደሪኹም ክተንብብዎ ክሰደልኩም ክእል እየ ኣለኹ እዚኦም ኣለዉ ይብሉ ሕዚ ናይዙ ምንቅስቃስ ደለይቲ ለውጥ ዝብል ግን ኣብዚ ዘለዉ ዓበይቲ ተፈለጥቲ ታዋቂ ግለሰቦች ምናምን ኢሉ ይቕምጥ እሞ ነዚኣቶም ዝእተዎም ንጻድቃን ንጀነራል ኣበበ ተክለ ሃይማኖት ኣሰፋ ብርሃ እዮም ሰለስቲኦም ዘለዉ ተም ሰባት ሰለስቲኦም እዮም ባዕሎም ብግለሰባት ዝገለፅዎም ካብኡ መራሒኣ ግን ጀነራል ጻድቃን ናይ መናእሰይ ሓይሊ ተጠቂሙ ኣብ ማእገር መናእሰይ ተሸኪሞም መምፅኦም ትግራይ ኣፍሪሶም ዓነውኖ ወቢሎም ናብ ሊብያን ናብ ሶርያን ተቀይርና ጻድቃን መፅኡ ክዕንደረላ ዝኽእለሉ ትግራይ ንሓንቲ ዓመት ዋላ እንተኾነት ትግራይ መሪሕ ሕክሞት ዝብል ዓይነት ናይ ስልጣን ስስዕ ዘለዎ ሰብ ምዃኑ ብተግባር ትርእይዎ ኣለኹም ማለት ስለዚ መናእሰይ ውዳበታት መናእሰይ ክንጥቀም ኢና ይብል ጻድቃን ኣብ ዓደብ ዝነበረሉ ስልጣን ኣብ ዝነበረሉ እዋን ዝገበሮ ሕሰብዎ ሙሱ እንዳተሓዝና እየ ንኸይድ ማሕበር መናእሰይ ትግራይ ኣሎ ሊግ መናእሰይ እውን ኣሎ ሕወሓት ሊግ መናእሰይ ናይ ብልጽግና ናይ መናእሰይ ጥምረት ናይ መናእሰይ ማሕበር ኢሉ ወዲው ነይሩ ቤት ምክሪ ኣፍሪሱ ቤት ምክሪ ትግራይ ኣፍሪሱ ቤት ምክሪ ናይ ባዕሉ መሰሪቱ ነይሩ ማሕበር መናእሰይ ኣፍሪሱ ሊግ መናእሰይ ኣፍሪሱ ሊግ ናይ ብልጽግና ሊግ መናእሰይ መስሪቱ ነይሩ ኣይኮነሉን ፋሕፋሕ ኢላ ኩለን ፋሕፋሕ ኢለን ኣብዚኣ ግን መናእሰይ ተጠቂሙ ኸይድ ሓደ መናእሰይ ኢሎም ኣለዉ ካልኣይ ስድራ ስዋኣት እዩ ዝብል ኣውዚው ብቐዳማይ እውን ኣቕሪብናዮ ኢና ስድራ ስዋኣት ቁስሊ ኣለዎም ውሽጦም ሓዘን ኣለዎም ውሽጦም ሓዘኖም እንዳቀስቀስካ ብግራጭ እንዳነኻእኻ እታ ሰላማ ዘይሓለወት ዘይማዕረየት ትግራይ ንምንታይ ዘይገበረትልኩም ኢሎም ንዖም የላዓልዎም ናብ ላዕቢ እትውዎም ተሓዘን እንሄ ትቁጭት እንሄ ይወፅእ ሞነ ንባዕሉ ይጣፋእ ህዝቢ ትግራይ መኸተ ክመፅእ ከለውን መኸተና ዝመኸነ ይኾን ካሊእ መስዋእቲ እታ ወዳ ዘስወት ጓላ ዘስወት ኣደ ንባዕላ ንኽትድፈር ሓድነትና ጠንኪርና ከይንመፅእ ምእንታን ከይንፀንሕ ምእንታን ንዓ እውን ቁስላ እንዳነኸ የልዕላ ማለት ሳልሳይ ስድራ ገሊ ይብል ንሱ ማለት እዩ ስድራ ስዋኣት ስድራ ገሊ ንምንታይ ከም ዝእተውዎ እውን ኣይፈልጥን ሓርበኛታት እውን ይብል ሓርበኛታት እውን ሕቶ ኣለዎ ተሪእዎ ኣለኹም ኢኹም ነፍቲኣን ተጋደልቲ እንዳልዓሉ ናብ ሰላማዊ ሰልፊ ክወፁ ዝገብርዎም ዘለዉ ይሰርሕዎ ከም ዘለዉ ኣትዮም ከም ዘለዉ ብተግባር ይረአሎ ማለት እዩ ሓርበኛታት ይብል ሓምሻይ ሲቪል ሰርቫንት ኣብ ዝሓለፈ ሰልፊ ወፂና ክብል ከሎ ሰራዊት ዓረና ሒዝዋ ዝመፅእ ዓረና ናይዚ ኣካል እዩ ስለ ዝበለ ጻድቃን ባዕሎም እውን ዓንዶም እውን ባዕሉ ኣካል ኢና ኢሉ ስለ ዝለጠፈ ለጢፉ እዩ ባይዘወይ እንደ ደቢት ሚድያ መልሲ ይቱ ናይ ጻድቃንን ብስራትን ናይ ስልክ ምልልስ ምስ ውፃናዮ ዓምዶም ኣረጋጊፁ እዩ ትክክል እዩ ገይሮሞ እዮም ኢሉ ገይሮሞ እዮም ንሕና እውን ኣለና ኣሉ ኣኼባና እውን ወዲእና ኣለና ኢሉ ስለዚ ዓረና ኣሎ ዓረና ሰራዊትና ተሰሊፉ ምስ ተባሃለ ሕጂ ግርም ቀፅሉ ሓኻይም ቀፅሉ መምህራን ቀፅሉ ካልኦትኩም እንዳበለ ሲቪል ሰርቫንት የላዓል ከም ዝነበረ ኣብቲ ፅሑፎ ደብዳቤ ርኢና ኢና መሬቶም ተወሲዱ ዘይተኻሕሶ ሓረስቶት እዚኦም እውን ክንላዓል ኢና ይብል ሕዚ ሪኢኹም ሰንስቲቭ እንድዩ ከምኡ ዝበለ ክፍተት ከም ዘሎ ምሕባሮም ፅቡቅ እዩ እዘን ክፍተታት እዚአን መምላእ ምኽኣል ከዓ ካሊእ ስራሕ እዩ ነቱ ዝመርሕ ዘሎ ማለት እዩ ሰባጃጅን መኪናን ካብኡ መራሕቲ ሃይማኖት እውን ይብሉ ሰባጃጅን መኪናን ምክንያት ኣለዎ ምንታይ ንዓቶም ነኺኦም ከላዓሉ ክእሉ እዮም መቐለ ሰባጃጅ ስለተተሓዙ ካሊእ ነገር እውን ስለ ዘሎ መራሕቲ ሃይማኖት እውን ይብሉ ኣብ ሃይማኖት ተጀሚሩ እዩ ኣብዚኡ ቀዳማይ ፈላሲ ኢና ነቃልዕ ነበርና بسلك እናተዛረበ ፈላሲ بسلك ዝዛረቦ ዝነበረ
كم تملس زولو ناي زناب كونتات يكونن وي مهللا خنقبر يلو خم حدا فلاسي يكونن وي صلوت يدلي يحلنا حزبنا تغودي سلو زلو سايكولوجيكلي امباور كنغورينا حزبنا ينبرن تودي نحرا مريت وصي يلخو اغري توقع يلخو كنزي باخ قبر قال سجوكم كنسعرو مينا كاو ناي بعلقنا قال كاو افلاسي ناي كلنت قال دغفتي يبل منبر سلاما ينقاشش بشموم دا زنطله العلمو ينطلطلو ممو ودم ولوم قالوا ولوم يبلوم مرتع يولون زي اغيروم زبل مرتع تبحال زي يبلو كما غير يلعلوم فلاسي يزول زلو بميديا قبل علم منبر سلاما خيقاقوم بل يبلو ابعلم منبر سلاما ون اتيم لومي سلاز بيته كنت مرحت هايمانوت نتقم ناي منبر سلاما ون اي اسلامنا ون كاثوليك ون كالوت ون كتقوم يوم كاو تفناقلت نتقم يزبل تفناقلتي بزي امس كتقمت مكر انتم سب توم زي بسولس كعز وصلوا تم وصلوا زحروا لا زلوا العدكو يا تقراي مالت نسيا توم تفناقلتسي توم تمزابلتس معز يومنا بغزኦም زملسلنا نام مربتهم زملسلنا لنا ليتن قترن بحسابن بسرحن او ጭንቀት እንዳለናስ በዚአቶም ክነግድ ተዳለው ሰብ ካምራይን ለዓል ዝሕዝን ታይል አብዚኒ ስለዚህ ናይ ምልዓል ቃልስና ኢሉ እዚአቶም ከለዓሉ ብሙሎም በጣም ኃጢያት እዩ ተውዝኒ አይ ዶንት ኖ አምቢበ ጉዶ እንተ ኮይነ እንታይ ይብል እዚአክትን በበለው አይመስለኒ ናይ ምልዓል ቃልስና ኢሉ حربኛ ስድራ ስዋት ንምሽዋድ በወረቀት ዝግበር ዘሎ ዕደላ بورقة زقبر زل عدلا مريت سفيركم ركبنا يلو خلا على المقبار لا يقول تناي مناسي تناي بيتكنت تناي كالي قوم زندا قبر يتحزو على تبها الكيز يلا علمو زيانا من عبي زلعلا نعب غبر له ويزو اقواب قال سوني يقمط بقلت خاب زقمطهم انا دس زبلني زياده سند زيا بعلا مسناي صادقان مانيفيستو حانت نجر كم بقولكم وانا نواخ مصي ميكي افتا مانيفيستو زنيوا ابزي اتزرزرن زلوا ودبات افتا مانيفيستو نيوا تا مانيفيستو زي انديا منالباش زلاتكم تايولكم زلو خطري وياكم زي اتا مانيفيستو زي اتا مانيفيستوم امبيويا مخانا ساتمون يرعايو ابزيو بقلصي زملسو عرنا اي من بايتونا كدانا امنو زيمصي ملسيبي نحنا يلنا لون يلي يلنا لون نحنا اليوم نوعلهم عد غفرسو بحاسوت بمكن بار صحفو شم بايتنا خطقم زداليو منبر فصوم يلنا لون يزبل ابزي اغن مصداق مواج ناب تግባር ምእታው ዝብል ኣብ ቁጥር 6 ተቀሚጦም ማዘለው ፍታ ማኒፌስቶም ውድብ ብሔራዊ ባይቶ ዓባይ ትግራይ ባይቶና عرنا تግራይ ዲሞክራሲን ሉዓላውነትን عرنا ውድብ ዲሞክራሲያዊ ስምረት ትግራይ ስምረት ውድብ ትንሳኤ ሰብ ዓንድርታን ምስ በዓል ሌተናንት ጀነራል ጻድቃን ገብረ ትንሳኤ ሜጀር ጀነራል አበበ ተክለ ሃይማኖት ጆቤ ከምኡውን አይተ አሰፋ ብርሃ ዛመሰሉ ጽዑን ተፈጠርቲ ውልቀ ሰባት ብምዃን ነቶም ኣብ ላዕሊ ዝተዘርዘሩ ሓበራዊ ዕላማታት ንምዕዋት ተስማዕሚዐን ነዚ ምንቅስቃስ መስሪተን ኣለዋ እዩ ዝብል ኣያንያታ ባይቶና እንተልኩም ሕዚ ብደንቢ ናብ ዘተኽናኣቱ ንኽእል ኢና ሓደ ብሓደ እንዳልዓልና መንያታ ባይቶና እንተልኩም ክብሮም በርሀ ዝመርሓ ባይቶና እያ ምክንያቱ ኪዳነ ኣመነ ባይቶና ዲያን ሳይኮነትን ውን ብስሩ ባይቶና እያ ክብሮም በርሀ ዝመርሓ ይትበሉ ዝብል ውን አባላት ባይቶና ብዙሓት ጽሒፎም ልናዮም ይቅርታ ንዑ ይቅርታ ይሓትት ስለዚ ባይቶና እታ ትግራወይቲ ባይቶና የለናሉን ኢላ ኣብዚ ቃለም ሕተት ገይሩ ኪዳነ ኣመነ መራሒ እሱ እዩ ክብሮም በርሀን ዓይለየ ዓዲመየ ኣይመፀን ሕዚ እውን ክፍቲ እዩ የለናሉን ክብሉ እንተኮይኖም በርና ክፍቲ እዩ ዓረና ጽዲቆም እዮም ኣረጋጊጹ እዩ ዓምዶም ኣብዚ ሓለፈ እውን ስክሪንሻት ወሪኢናኩም ኢና ኣብዚ
سبع عندرتا سمرت ويا اوريدي صار كان بعلو ولدا سلا زخونته ويانيها ازياتن حيزنا او عدون زلوا امسانا سمرا ودبات حيزنا عمص زبلا او عمص زلوا ودابات حيزنا عدخنا فرسينا نتقوم لهم زيوم يوم يلوم يحيزهم زخود زلوا مالت